راي تملسنا لنا خبرة سمعتنا هبقى قتلنا الكتات توزن بالكاد يكون الراشي يغني لي دقيمة دا مسجون كي أتي سب بوليتيكا اليوم مرحتنا بوليتيكا كومو خا سب ربحا كما يجيرهم يمزمزو ونديا تحتو نلا تحسب تقاراري تو خيكون دا تسكوف كي جن أتي خقول تزدل زلخو حدا أب هايمانوت بمقتاو نوعي أختم كفوت أنيها أب هايمانوت بمقتاو نتي هايمانوت يبالا شو عصام تايم زولها اتي قشن اتي الشخن حزبي يبدل الله انتيلو زيوم اب بوليتيكا اتيوم يمزولها نساتو مالتي باتراريكن مفتن زاكل كشومو خلو بقل صمم جن نحنا اب هايمانوت اتينا ايبلو خاني حجي اتي زحزن انتايو حبرة السبنا توصيع الله يزبلانه حبرة السبنا توصيع الله I wish بزمعالت زي شغني يروخون مساي دسم بلن نيرو أنا خزارب كل خصوصا كزارب كل نتحبرة السبسي بدعم صبغ نيرو نبدلو خمزلنا كنزارب إن حركة إلنا رؤسو زخاله نايت حبرة السب فوسي مفتوحي نجزاخي كفيد كن دحر اتي خيوم نتوم سرقتي بعلخي ناتكي يشجروا كونايتهم سرقتي كونن كفيد كدي خيوم اتقشن تشخن نابتناتهم نحدرا خاطو خلو السخم نام نحدرانا اتوخم مالت وي موت كبل انت زغل وي كنبل انت نخل نيرنا جزانا اتيوم اي مبالاشو نيرو سلازي بخمي غير مبالاشو ياتو جزاخ اتو بعلم يونو يقاصاصرو اتصوغمون ግን ሰምታም መጠምጠሚያ ናይ ቀሺ አይገብሩንም መጠምጠሚያ ናይ ሽኽ አይገብሩንም ብምልአኽ እዮም ኢድ ብምትእትታው ዝገብሩ ሕጂ ትናትና ሕብረተሰብ ትምህርቲ የድልየሎ ዝብሉ ዘሎ ምንታይ እቶም መራሕቲ ፖለቲካሲ ኣነ ኣብ ምስልምና ኣትየለኹ ኣነ ኣብ ክርስትና ኣትየለኹ ኢሎም ስጋብ ዝነግሩና ኢና ንጽበዮም ዘለና እምበር እሳቶም ኮ ድሌቶም ገብሩ ከለውኮ نري لنا ما تحج حبرة السبنا انتهي كون زلوا عند حري الكني بجره النتي تقبلوهم بلوه النتي تقبلوهم بساتهم زولوا نهاجر زت أكمي عند تبع ليتي حبرة السبنا تقبلوه لذي نعاتهم كدقوفهم كلها الصوم مسارح خجبر خاخلو البوليتيكا تأتوا لها أيتدلين ناني خسقاق الشيخ الشيخني خاي بالغاني بأخا غيرهم نت حبرة السب كم زند أجبرو يعيلو يسرحلو زي أبتاريخ عالم ترأيو أبي إرترا نمجمر تاجزي حدش نجر أيقونن اتوم سبوليتيكا يغونو حدا نتمن اسي بفرلا يكحلو فلو زدلي كم مخري كم حساب ابتناتي ايج سلازلو استم نعاي كحلو فلي انا نعم كحلو فلم بحث لازبلني مالتي نتصل زخونه تاريخ متقام البوليتيكا ابتوم سب ربحا نتا هايمانوت مسارحن مغابريان يتقوملو مالتي ازي بهايمانوتاوي مصنعاتي كنغبر كلنا كاو تبغيسين مست بوليتيكا ني عدنا زتحازو زلخو اب هايمانوت كن ماهر كلنا اتي نصل زغونه طقسي كنطقم كم زيبلنا انا نري نابنت ክርስትናን ምስልምናን ከመሃር ከሎ ኻነ እቲ ናይ ምስልምና ስኮላር ክምህረን ከሎ ንጽል ጥቅሲ ክትጥቀም ኣይትኽእልኒ ኻ ኣብ ቁርኣን ኢሉ ምሂርኒ እቲ ናይ ክርስቲያን ስኮላር ውን ክምህረን ከሎ ንጽል ጥቅሲ ክትጥቀም ኣይትኽእልኒ ኻ ኢሎም ምሂሮም ማለት ሕጂ እንታይ ከተሓሓዞ ደለ ንጽል ስቶሪ ወይ ሲንግል ስቶሪ ወይ ንጽል ዝኾነ ዛንታ ታሪኽ ብምልዓል ኣብ ሃይማኖት ኣትዮም ዝገብርዎ ፀይቅን ምብልሻውን ነቲ መንእሰይ ዝያዳ ክሕልፈሉ ይደሊ ግልጽ ክኸውን እንታይ ኢኻ ትብል ዘለኻ መታን ከይኮው እንዳብረኻ ክወኸይ ከመይ ገይሮም እዮም ከምኡ ዝገብርዎ ንጽል
ዛንታ ንኣብነት 50 ዓመት ዝወሰደ 100 ዓመት ዝወሰደ 500 ዓመት ዝወሰደ መቸም ኤርትራ ሕጂ ኮነትን ኮፍ ኢላ ናይ ነዊሕ ታሪክ ዘለዋ ሃገር እያ 1000 ዓመት ዝወሰደ ታሪክ እቲ ክርስቲያን ንጽል ዛንታ ወሲዱ ነቲ ናቱ ክርስቲያን ክምህሮ ይኽእል እዩ እቲ እስላማይ ከ እንታይ ይገብሮ መስለኪ ንጽል ዛንታ ታሪክ ወሲዱ ነቲ ውላዱ ክምህሮ ይኽእል እዩ ዝመጽእ ምትፍናን በቶም ሰብ ረብሓ ይኹኑ በቶም ሰብ ፖለቲካ ንጽል ዛንታ ንጽል ታሪክ ኣነ ከም ተምሃራይ ናይ ነገረ መለኮት መጠን ንሓደ ሕብረተሰብ ዘባላሽዎ ምዃኑ ኣስተብሂለ ስለ ዘለኹ ኣብ ሕብረተሰብና ብፍላይ እቲ ዝፃወት ዘሎ ታሪኻት እቲ ንጽል ዛንታ ዝብል እዩ ብዛዕባ ገድሊ ኤርትራ ከልዕሉ ከለዉ እንኮ ንጽል ዛንታ እንድሕር ኣልዒልና ሓደገኛ ኣለዎ እንታይ ኣክብል ደለ ከመይ ዳ ክኸውን ዘለዎ እንድሕር ኢልኪ እቲ ሪሰርች ዝበሃል ኣብዚ ዌስተርን ዓለም ማዓቢሉ ዘሎ መጽናዕቲ ኢኻ ትገብር ሓደ ነገር ተፈጢሩ እንታይ ምስ ኮነ እቲ ነገር ተፈጢሩ ክምለስ ኣለዎ ብክልትኡ እቲ ነገራት ክፍጠር ከሎ እንታይ ስለ ዝነበረ ኣብ ከምዚ ነገር እዚ ኣብ ክንዲ በፂሑ ነቲ ሰብ ብመጽናዕታዊ ዝተደገፈ መገዲ ጌርና ንምህሮ ነቲ እስላማይ መጽኦም ከም እብልዎ ነቲ ክርስቲያን መጽኦም ከም እብልዎ እዚኦም ክወርኻዮም እዚኦም ከጥፍኡኻዮም ኣብ 1900 ከም ዝንገሮም ምኻ ነይሮም ሕሰብ እዮም ገነት እንኳን ናይ 1000 ዓመት ተመሊስና ናይ 500 ዓመት ተመሊስና ናይ 100 ዓመት ተመሊስና ሲ ኢሳይያስ ምስከደ ጽባሕ ንጎ መን ይተሓታቲ ዝሕተት የለ ናይ 200 ተሓታ ካብ ምምጻእ ኢሳይያስ ምስ ናይ 30 ዓመት መሪሕዎ ዘሎ መን ይተሓታቲ ኢልና ኢና ንሓስብ ዘለና ህግደፍ ዝበሃሉ ነይሮም ንዑ ዝድግፍዎ ነይሮም እሶም ተሓተቲኦም ክኾኑ ክስቶ ከምኡ ዝበሃል ኣብ ዓለም ኣይሰርሕን ንዓይ ኣይብፅሓንን እንታይ ብፅሓኒ ንዓይ ኣነ ሕተተሉ መን ሕተተሉ ክእል ሕጂ እንታይ ክብለክ ደለ እቶም ኣብ ኣፍሪቃ ኣብተን ዘይማዕበላ ሃገራት እቲ ዝኸበደ መሳርሒ ዝኸውን ንጽል ዛንታን ታሪክን ብምውሳድ ኣብቲ ሃይማኖት ኣቲኻ ከተታፋንኖ ምፍታን እዚ ርእሱ ዝኸኣለ እቶም ሰብ ፖለቲካ ዝፃወትዎ ታራታት ስለ ዝኾነ ብፍላይ መንእሰይ ነዚ ነገር እዚ ክጥንቀቐሉ እየ ዝደሊ ኣነ መጽናዕታዊ ክወስድ እንታይ ስለ ዝኾነ ከምኡ ኮይኑ ሕጂ እንታይ ከዓ ክንጥቀመሉ ኣለና ከም መምሃሪ ከም መሰጋገር እምበር ብዛዕባ ገድሊ ኤርትራ ምፅኣ ኣነ ብዙሓት ነግሩና ኣሎ ብጣዕሚ ንሕጎስ ፅቡቅ እቲ ዛንታ ንኽነላሊ ንኽንመሃር ወዲ ተምነዎ መጀመርታ ምስ ጀመሮ ኣነ ከም ሰብ ሰሚዐ ዘይፈልጥ ገሚቴን ሓሲቤን ዘይፈልጥ ምስ ተዛረበ ኣነ ንዓይ በዓል ወንደር ነገር ኮይኑ ማለት እዩ ሕጂ እንታይ ገይረ ክሰምዕ ተገዲደ ካልኦት እውን ዝመፁ ክንሰምዕ ኣለና ሕጂ እንታይ ዝገብሮ ዘለኹ ኣብ ሃይማኖታዊ ጉዳይ ይኹን ኣብቲ ፖለቲካዊ ዓለም ይኹን ዘሸግር ዘሎ ከም ተምሃራይ ናይ መጽሓፍ ቅዱስ ንጽል ታሪክ እንዳወሰድካ ባእሲ ምፍጣር እዚ ክእረመሉ ዘሎ መንእሰይ ከዓ ክነቕሓሉ ኣለዎ ኣብ ሓደ ሕብረተሰብ ከዓ መድሃኒት እዩ ኢለ ስለ ዝግመቶ እቲ ናይ ዌስተርን ሕጂ ከም ባህሊ ሒዞሞ ዘለው መጽናዕቲ ምውሳድ ንሓደ ነገር ሽዑ ከዓ መወዳእቱ ምስ ተጽንዕዎ ክመሃሩሉ ይደልዩ ከይድገም እቲ ታሪክ ኢኻ ክትመሃረሉ ትኽእል እምበር ኣብ ናይ ትማሊ ባእሲ ኣብ ናይ ትማሊ ቅርሕንቲ ክትነብር ኣይትኽእልኒ ኢሳያስ ምስከደ ከም ሰብ ተሓቲትክኒ ከመይ ጌርና ናብ ምዕባለ ንሰጋገር ናብ ዲሞክራሲ ንሰጋገር እምበር እቶም ዝበደሉና ዝቀጥቆጥና ንዖም ሕደ ክንፈልሲ ኣነ ከም ሰብ ከም መራሒ ሃይማኖት ግዜ ዝበሃል ከማን ይብለኝ ግዜ ዝበሃል ይብለኝ ህዝቢ ከምኡ ክኸውን ኣለዎ ዝሓለፈ ሓሊፉ ሃገር ከመይ ጌራ ተዓቢ ከመይ ጌራ ትትስእ ስለዚ ኣብ ብዙሕ ነገር ክትክንትን ይኽእል እየ ግን ገለ ግምት ነቲ መንእሰይሲ ይሕሊፈሉ ክኸውን ይኽእል ኢለ ይግምት ኣብዚ ጉዳይ እዚ ዝተረፈ እንድሕር ሃልዩ ከዓ ፀዚሐ ክገልፆ ክእል እየ ናባኺ ገነት ሃብተይ ያ ብጣዕሚ ፅቡቅ ክትገልፆ ፀኒሕካ ብፍላይ ኣብታ እቶም ፖለቲከኛታት ኣብቲ ሃይማኖት ኢዶም ክእትዉ ከለዉ ኣይግድሾምን እዩ ነቲ መራሒ ሃይማኖት ግን ኢድካ ኣብ ፖለቲካ ኣይተእቱ እንዳበሉስ ምስ ህዝቢ ጎኒ ህዝቢ ከይከውን ይኽልክልዎ ኣለዉ ማለት እዩ ብዙሕ ኣገዳሲ ርእስታት ሓሊፍካ ነርካ ዋላ እዚ ኣርእስትና ንርእሱ ናብ ንቡር ምምላስ እዩ ዝብል እቲ ብታሪክ ዝንገር ካብቶም ወለዲ ናብቶም መንእሰያት ክሓልፍ ከማንሲ ተፈላለዩ ኣሎም ምክንያቱ እቶም ወለዲ ቀዳማይ ዙር ካልኣይ ዙር ኮይኖም ገና ኣብ ውትድርና ዘለዉ
ነቶም ወሊዶሞም ዝኸዱ ደቆም ወይ ከዓ ኣብ ዓመት ዕረፍቲ እንዳመፁ ወሊዶሞም ዝኸዱ ታሪክ ከሕልፉ ይከኣሉን ናይ ሃይማኖት መልእኽቲ እውን ትምህርቲ እውን ክምህርዎም ኣይከኣሉን ስለዚ እዚ እቲ ኣብ ዘይንቡር ነብር ምህላውና ማለት እዩ ስለዚ ተስፋ ንገብር ከዓ ብኩሉ ትምህርቲ ክዕረየልና ማለት እዩ እታ ትቕፅል ሕቶይ ዋላ እኳ ክንተና ክፎ ፀኒሕና ኢና ንኸውን ግን መራሕቲ ሃይማኖት ወይ ከዓ ንመራሕቲ እምነታት ፖለቲካ ክዛረቡ የብሎምን ዝብል ብኸመይ ትርድኦ ትብል እያ ማለት እዩ አራይ ድመቃድሕ ከይገብረለይ ኦኬ ሚተ ጌርካ ጽቡቕ እዚ ቋንቋ እዚ ብዙሕ ግዜ እንዲዩ ዝዘረብ ብፍላይ ኣብ ሃገርና ዳርጋ ደርፊ ኮይኑ ይጸኒሑ መራሕቲ ሃይማኖት ኣነ ካልኦት ብዙሓት ኣለዉ መራሕቲ ሃይማኖት ዝዛረቡ በቲ ናተይ ዋላ ኤክስፔሪንስ ተመክሮ ክነግረክ ተኾይነ ብዛዕባ ኣነ ዋላ ሓደ ጀነራል ኮይነ ዝመራሕኽዎ ኩናት የለን ኣብ ደገ ኮይነ እውን በቃ ሓደ ገለ ማዕረግ ኮኸብ ወሲደ በዚ ኩናት እዚ ከጥቅዐለ ዋላ ሓንቲ ዝወደብክዎ ነገር የብለይን ከም ኣብነት ግን ህይወትና ጥራይ ዘይኮነሲ ክገርመኪ እቲ ኣነ ዘገልግለሉ ቤተክርስትያን ናይ ፖለቲከኛታት ስጋ ምባል ኣብ ሕብረተሰብና ሌበል ገይርዎ እቲ መንግስቲ ኣጸሊምና ነቲ ሕብረተሰብ ማኒፕሌት ዝገብሮ ማኒፕሌሽን ተዛዓበየት ናቶም መሳርሒ እታ ባዶ ሰለስተ ኢሎም ዝመሃሩና ናይ ብሓቂ ኣብ ሜዳ ዝሰርሑላ ኣብ ውሽጢ ዓዲ ምስኣተውን ጽቡቕ ጌራ ዝሰርሓትሎም ሓንቲ ነገር እንታይ እያ ነይራ እቲ ኣብ ባዶ ሰለስተ ፖለቲከኛ ኮይኑ ኣብ ፖለቲካ ኢዱ ይእትዩ እዚ بعيني ناي هايمانوت مهوران ناي نجار ملوكوت مهوران ليقاونتي نزنتايام زبلو بوليتيكا مؤتاو زي كونه مرحته هايمانوت كزارو بخلو اب غداي هاجر فتحي سلا زراخبو منبر بزعبا سلطان مريحنت مدلا يكون جاستيس مرحته هايمانوت انتا يرخبك الله تلكني فتحي اترخبنا زلاكو فتحي تا جاستيس تبهل فتح تبهل اب كرستنا نامن لاينا ام مسلمنا رئي يحلو خانه فتحي يا امني ما بحبده اب حد حبرتسب قالوا ايهودا وامنت ترينا فتحي يا امني اتا هايمانوت نبلو زلنا قند ملليو فتحي سلازي بزعبها فتح مزراب كميل يا هايمانوت تقيرون دحريلكي اتوم زعدلو زلو عدلتي نتي درجة نايت حبرتسب سلازفولتو مكافافل يتقوملو مماقاقلي يتقوملو انت زي كوينو ابوليتيكا امرجا مروصنا إلو شمو سؤلون تقعو مروصنا زبل شيخن قشن انا ايراخون معس كهيبو منا نمرجا معس عدل كي هابونا ابي قال انت زبنا انكو صبقون يرا خنغبرو دينا ديكو غبر انا مجمرتا مراين مشعو مرجا مسحاتتكو سئلي مستقعكم مروصون يله شعونا بوليتيكا اتيو إذا سب أنت زبون يصبقون يركو أو أي هابونا نونكو صبقون يركو أنت زبونا أونكو تمرج أخن قبر كنمرز أنت زبونا شعو مترا عين يرو الحبرة السبنا أبزسي جينا رحقاتي نازل لنا أي بس إحنا يونالونا نتي بوليتيكا مزراب زبهال زلو أ بوليتيكا عالمسي أي بس إحنا نازل لنا بر بوليتيكا دا بارتي حزكا ديكونن أب عدخا خوفيلكا بارتتا تفقيدلكا توماغويتكا اب طاولا اب طربيزا اردي خان تردي خان سعير كان تسعير كان زغبر كوي بوليتيكا اذا نحنا نغبرو زلنا اذا جاستيس نفتحينا تصوعيت نقرب زلناكو سلازي مراحي هايمانوت اب غداي فتحي ناي حانت هاجر يدو خؤتلو ودو دحريلكي زي يؤتو اندحر كوينو يبالاشلو نفتح تطو كبل زي كلتو كوينو لمنتا نت حبرتسب انا زمرحكا زلو خزبلو زلو نابيكم مرحو نعاي مرحكا لو خندابلزي نما اسرتي زؤتون تكوين نبارنت زؤتون اندحر كوين مليزا قال ناتي مرحي هايمانوتي اندابلكو انداطاقعكو بعلي لعل خسوقلو نعون نتقوم زغبر زلو صقطن كنورو دون كنكل علنا نمبر دحر كعره كوينو تحبرتسبن اتي اتفتحون كمص اندحر كوين كما ابنت منغسي ارترا فتقسلكي
መንግስቲ ኤርትራ بيني خم منجست خوين منجستي لنا وتي عبادنا زلتي تزلوا عدنا سرعات انتهى إذا جبر قدمنا أصنت قال تاريخ أنا خلع الدس بلا النبزين نتوم مرحة امناتات يساتفوا منيرهم قال دبدابي زقبل مرحة هايمانوت نيرو قال تقادلتي زحابة نيرو أجيتهم نايك أدم زنبورو أبوتاتنا مرحة هايمانوت كاب كريستنا خون كاب مسلمنا خون تمسب عدمة تمسب صقع مسؤول مسؤول من تاي يصرحون يروم انت تزاربوا أبز مدرخزي نخلنا نقرمنا يروم شعو سلام تاي بوليتيكا زي كونن سخاتكم مرحة هايمانوتكم دبدابي تبصحوا ملئختي تنقول الصغم صلوتكم قبروا أي تبهلا أقلقلهمكم نمن تا أقلقلهم نهاجرهم سريحهم إتزنا برا مجزاتي شقنا هي تقبلونا بوتاتنا ولا مرحة هايمانوت انتخونسي نتي شقنا نتي مجزاتي أي تقبلون إتي بدرج زفتس أم زنا برا قفعتات أي تقبلون انتهى قفعتات نير أو كدبا مقتلتي محردي أيقات أمندي أنا بكال عادتات زي تقصكو زتفلت أن الشعب بتانكن غيركا حزب إرترا أي ترجس أندي نزي مرحة هايمانوت نزي شقنا زي عاقب كبليلهم مستافهم أب قدوس علامة أب قدوس هايمانوت أو نجر نهزبون كاب شقنا موسى فتح موسى تقاليصهم من قصي إرترا خا نزي دقيفوي حجن عوجن السخاون كم آتوم كم توم زنبورو بعل منقصو هايل ماريان ديكتاتورس كم توم توتاليتاريان منقصتي تخون على خا أخولهم جمرو أبوتاتنا نتناي قدم حلال يلو نزني حاجه حرام يلو منغست إرترا بزعباي غدولو ززارب حرام يلو بقى حرام يلو من بوتاتنا انا ون حرام يبلنا له انتي مالتي يسو ززلو سرعات سي ميكائيل يا جبريل دخبلنا دلي ملاخ ده تغيري سد يكونني مرحت هايمانو تطفى لخا خبلو انت زيك يلو منكم مخرخل مرحت هايمانو اكايدها اصبق هاجر بفتحه مرح مبال نزي حبرتسبنا زدخمرلو ጉዳይ ኢለ ከም ድፍረት አይ ተቆጸረለይ ኣብዝዩ መራሕቲ ሃይማኖት ክወጹ ከለው ክድግፎም ይግባእ ነይሩ ቁዋም ገበር ማለት ፖለቲካ ድዩ ፍትሒ ኣብ ሃገር ይንገስ ማለት ፖለቲካ ድዩ በዚ ምዕቡል ዝኾነ ኤዱኬሽን ሓንቲ ዩኒቨርሲቲ ነራ ኣብ ባጽ ዩኒቨርሲቲ ይወስኽ ኣብ ከረን ይወስኽ أب من دفراي وسخ أب دك أم حراي وسخ تسني بارونتي يوسخ مبال إديكيشن إصفح مبال من قصي إرتراس اللي زي ده مسبولتي كادو يقصري حكمنا حزبي إرترا جينا أم مجزات اللهن دابلو خلو إنا إل سجاب إنا إل كيدو زحكم ورلو زنبرة وانا ترسعسي حكمنا زبهال يلن كبهال تابلت زبهال مرفق زبهال يلن كنينا زبهال يلن إنفيجن زبهال يلن كبهال كله مرحة هايمانوت نتوم زخور واسبات مهورات الله وزهاجرمو مهورات يركبوا عقم زلهم سبات يركبوا مبال مرحة هايمانوت نمنتاي زي يصبغوا لزي مرحة هايمانوت سنتا يسرحوا يكوت في الناس زلون حنا أنا حدا جزء أب مس أمانيل إياسو زجبركو قال محتت الفيسبوك بزح نقفيتا كومنت همتصلي نيرو بزغاط امغن كدوغ مدلي مرحة هايمانوت انتا كخونو يدلي له مسحاتتني انتا كخونو تدليل كان عيت حاجت كان يله اتا كريستيان مرحي اب يماناي ايدو مصحف قدس حيزو اب صغاماي ايدو خا غازيطا وي كا نيوز بيبر كحزالو ويله اتا سلاماي تشخ كنت خغبرالو اب يماناي ايدو قرآن حز اب صغاماي ايدو خا نيوز بيبر غازيطا يحز يله بتحدى نتهزوك مرحو خلو بتقدس مصحفتهم غيرهم مرحوهم بسنة علامة أملاخ سمياو زخنا حساب السخاء فتحيو بفتحي خمز مرحو يقبروهم اتساقاماي نيوز بيبر محزقن لمن تايو تتباهلو حدا مراح هايمانوت أب هاجر انتاي تساقام يفتقرالو كفلت تخلالو هاجر صبوق تخي اندحرال لي أخوينا كتصلي الله نتتصبوق زقبر زولو مصخ هبو عامت يفتسم اندحرها اللي نتا عامت كقاومو اندحر كوينو تمرح هايمانوت كرولو
ابز عاد انجليز زلخو زي بيشوب ناي كانتيبري ابز خونه جيغاتات زراايو كومنت هبي يسمعوا اي يسمعوا بزي قدس زي عمل يلو كومنت هبي ስለዚህ ኣብ ሕብረተሰብና ኮመንት መሃብ እቲ ባህልና እቲ ክብርታትና ሲ ጌጋ ምባል ዓገብ ምባል ሲ ሃይማኖታዊ ጥራይ እኮ ይኮነን ዋላ መሰረቱ ሲ ናይቲ ባህልና እዩ ኣነ በዚ ሎማዓንቲ ቅዱስ ዮሐንስ እንታይ ይዝክር መስለኪ ንዴታትና ዝክረን ምናልባት ገነት ሕጂ ትዝክር የትኾኒ ቅዱስ ዮሐንስ ምስኮነ እተን ኣዴታትና ዝዝምሮ ወይ ዝደርፎ ነገራት ኣለዎም ዮሐንሰይ ዝኣቶ ኣብርሂዋ ዛባይቶ እብሎ ነይረን እሞ እቲ ቀሺ ኮይ ጠፊእዎ ዘሎ ዝመገዲ እዚ እንታይ ማለት እዩ ዮሐንስ እቲ መጽሓፍ ቅዱስ ዘሎ ዮሐንስ ሓደ ኣብ ሉቃስ ምዕራፍ 3 ተጠቂሱ ዘሎ ነቶም ወታደራት ገሲጽዎም ነቶም ቀረጽ ዘኽፍሉ ዝነበሩ ካብቲ ዝግባኣኩም ንላዕሊ ዝያዳ ሰጢጥኩም ትኸዱ ስለ ዘለኹም ደሞዝኩም ይኣኽለኩም ኢልዎም ነቶም ሃፍታማት ክልተ ሰለስተ ክዳን ዘለኩም ነቶም ዘይብሎም ኣማቁል ኢልዎም ሞ ዝገርም ከዓ ነቲ ንጉስ ከይዱኻ እንታይ ኢልዎ ሰበይቲ ሓውኻ ክትእትዋ ኣይትኽእልኒ ኢኻ ኢልዎ ሕጂ እንታይ ማለት እየን ኣዴታትና መስለኪ ዮሐንሰይ ዝኣቶ ኣብርሂዋ ዝባይቶ ክብሎ ከለዋ ኣብ ማእኸል ባይቶ መፅዩ ዝተኣከበ ህዝቢ ዘለዎ መፅዩ ብትብዓት ትጋገ ኣለኻ ወታደር ትጋገ ኣለኻ ክብል ሃፍታም ትጋገ ኣለኻ ብምዕማፅካ ብገንዘብካ ክብል ከምኡ ከዓ ንንጉስ ክግስጽ ምኽኣሉ እዚ ኣብርሂዋ ንባይቶ ኢለን እሞ ነዚ ኣዴታትና ዝፈለጦሲ እቲ ዝመርሓና ዘሎ ቀሽን መርሓ ሃይማኖት ዶ ክጠፍኦም እዩ እሞ እንታይ ኮይኑ ሎ ተልክን ሕጂ ባይቶና ኣብ ክንዲ ዝበረህቲ ቦታትና እቶም ለባማት ቦታትና ዝተኸልዎ ባይቶ ኣቕሽሽን ዓይኖም ዓሚቶም ርእይዎ ኣለዎ እንዳጠፍአ ከሎ ባይቶ እንዳጠፍአ ኣብ እግሪ ገረብ ኮይኖም ኣብ ቦታትና ባይቶ ዝተኸልዎ ሎሚ ኣዳራሻት ተሰሪሑ ባይቶ ብባይቶ ክኸውን ዝግባእ ዓድና ብባይቶ ምጨነወ ነይሩ ዓድና እምበር ነቲ ባይቶ ዝዛረብ ባይቶ ይሃሉ ዝብል ፍትሒ ይሃሉ ዝብል ኣብ ሃገር ሰላም ይሃሉ ዝብል ዓመፅ የወግድ ዝብል መርሓ ሃይማኖት ከም ጀነራልን ኮነሬልን ሓሲብካ መርሓ ሃይማኖት ክእቱ የብሉ ንማለት እዚ እቶም ዓመፅቲ መራሕቲ ዝጥቀምሉ ሜላ እዩ ሲስተም እዩ ይጥቀምሉ ኣለዉ ሕብረተሰብና ግን ሓደ መዓልቲ ክነቕሓሉ እሞ ክንጋላገል እዩ ዘሎ ናተይ ፀሎት በዚ ምክንያት ገይረ ሓንቲ ክውስኸልኪ ምናልባት የንውሓልኪ ይህሉ ይኸውን መራሕቲ ሃይማኖት ዝሰማምዕሉ ነገር ሓደ ከልዕለልኩሞ ናብ መደምደምታ ክኸይድ ድኻታት ዝብል ንድኻታት ምሕጋዝ ዝብል ኣብ ሃይማኖታት ኩለን ሃይማኖታት ዝሰማማዓሉ እየን ኣቐዲመ ዝገለጽክዎ እቲ ቻሪቲ ዝበሃል ነገር ንምስልምና እንተንሓቶም ነርና ቻሪቲ ትፈትው ዶ ተይልናዮም ወፈቱ ኣብ መጽሓፎም ኣሎ ነቲ ክርስቲያን ተሓቲትከ ቻሪቲ ንድኻታት ምሕጋዝ ዝፈልጥ ዶ ተይልኪ እወ ክብለኪ ነቲ ኣይሁዳዊ እምነት ገብር ዶ ተይልኪ እወ ክብለኪ ሕጂ ፀገም ኮይኑ ምርዳእ ኣብና ዘሎ ግን እቲ ድኻ ዝብል ኣምር ከም መርሓይ ሃይማኖት ወይ ከም ናይ መጽሓፍ ቅዱስ ተማሃራይ ንዕኡ ከብረኹም በደለኹ ብፍላይ ናብ መንእሰያት ኣተኩሮ ብምግባር ድኻ ዝብል መን እዩ ድኻ ዝብል በቲ ታራት ሰብ ዝፈልጦ ተኮይኑ በቲ ኩሉ ሰብ ዝርዮ ሰሪሑ ዘይኣቱ ደሞዝ ዘይብሉ መናባብርኡ ክኸፍል ዘይክእል ደቁ ከምህር ዘይክእል ከምዚ ሕጂ ኣብ ዓድና ዘሎ ክንደይ ወራዙት ኣዴታትና ክንደይ ነፍሶም ኮይነን ዝኽእላ ዝነበራ ኣዴታትና ስጋብ ጻዕዳ ክዳን ተኸዲነን ተሓቢአን ኣብ ምልማን ወዲቐን ኣለዋ ንሰምዖ ዘለና እቲ እዚ ሕብረተሰብ ከምዚ ወዲቑ ዘሎ እዚ ሕብረተሰብ እዚ ድኻ መን ይተይልና ከለዎ ድኻ ዝኾነ እውን ብመጽሓፍ ቅዱስ መሰረት ድኻ እዩ ከመይ ጌርካ ከምኡ ትብል ኣለኻ በልኒ ኣነ ዓብ ትካል ኣብ ኤርትራ ክገብር ደልየ ነይረ ይኸውን ወዲ ሃገር ኣነ ገንዘብ ኣለኒ እቲ ትካል ኣብ ክንዲ ኣብ ካልእ ሃገር ከፊተዮ ካልኦት ሃገራት ዝጥቀምሉ ንኣብነት ብዙሓት ገንዘብ ዘለዎም ኣብ ኣንጎላ ዩጋንዳ ኢንቨስት ዝገብሩ ኤርትራውያን ኣለውና እንተናሓቶም ድሌትኩም እንታይ ምኾነ እንተንብሎም ኮ በቲ ሓደ ንሕና እንዳኸሰብና እቶም ዝሰርሑ ሰራሕተኛታት እውን ደቂ ሃገርና እንተዝኾኑ ምበሉ ነይሮም ሕጂ እንታይ ኣኽብለኪ ገንዘብ ከለዎ ክጥቀመሉ ዘይምኽኣል እዚ ብዓይኒ ናይቶም ሊቃውንቲ ክርአ ከሎ ድኽነት ተባሂሉ እዩ ዝቁፀር
انت عين دخنت اغاطي متلكي ناي سلطان دخنت اغاطي منالو ناي سلطان كل لنا ግን ናይ ስልጣን ዓመፅ ድኽነት ኣጋጢምና ምሁራን ኣለውና ብዙሓት ዩኒቨርሲቲታት ተኸፊቱ ክምህሩ ዝኽእሉ ምሁራን ዶክተራት ኣብ ብዙሕ ዓለም ተዘርዚሮም ዘለዉ ክሕክሙ ዝኽእሉ ዓበይቲ ኦፕሬሽናት ክገብሩ ዝኽእሉ ሃገሮም ከገልግሉ ዝደልዩ ስልጣን ስለ ዝዓመፆም ምስ ምህሮኦም ምስ ገንዘቦም ድኽነት ኣጋጢሞም ዝተዓፀው ኣለውና ገንዘብ ዘለዎ ካብ ባንኪ ከውፅእ ዘይምኽኣሉ ዝደልዮ ገንዘብ እዚ ኩሉ እንድሕር ርኢና እዚ ኩሉ ዓመፅ ዝግበር ዘሎ ብዓይኒ ናይቲ ሊበሬሽን ቴዎሎጂ ክሪኦ ከለኹ እንታይ ኢልና ኢና ንፅውዖ እዚ ንሓደ ሕብረተሰብ ድኽነት ኢልና ንፅውዖ ከለዎ ብስልጣን ተዓሚፁ ዝነብር እዚ ድኻ እዩ ስለዚ እታ ቤተ ክርስቲያን ወይቶም መራሕቲ ሃይማኖት እንታይ ክገብሩ ኣለዎም ኢና ንብል ዘለና ንዝተዓመፀ ዘበለ ድኽነት ዘጋጠሞ ናይ ስልጣን ድዩ ናይ ገንዘብ ድዩ ናይ ካልእ ዓመፅ ድዩ ብባህላዊ ዝመፀ ዓመፃት ድዩ እዚ ኩሉ ክቃለሱሉ ይግባእ እዩ ኣርቺቢሾፕ ደዝመንድ ቱቱ ናይ ሳውዝ ኣፍሪቃ ጳጳስ እዩ ነይሩ ወፂኡ ሰላማዊ ሰልፊ ክገብር ከሎ ንስኻ ዓቢድካ ኣለኻ ንስኻ ጳጳስ ከንስኻ ኣብ ፅርግያ ወፂኻ ሰላማዊ ሰልፊ ክትገብር ምስ በልዎ እዛ ኣነ ሒዝዮ ዘለኹ መፅሓፍ ቅዱስ እንድሕር ኮይኑ እቲ መፅሓፍኩም ንዓመፅ ሓግዝ ምስ ዓመፅቲ ተፀጋዕ ኣይብልኒ ኢሉ ይመሊሱሎም ብሂወት ዘሎ ኮይ ኣርቺቢሾፕ ደዝመንድ ቱቱ ትሕዝንያ ዘለና መፅሓፍ ቅዱስ ንዝተወፅዑ ንድኽነት ዘጋጠሞም ዝቃለስ ኢልዎ ስለዚ እቲ ሃይማኖት ንዝተዓመፀ ወገን ከናግፍ ዘይክእል እንድሕር ኮይኑ ድኽነት ዘጋጠሞ ክዛረበሉ ዘይክእል እንድሕር ኮይኑ ንሕና ፓትርያርክ 15 ዓመት ተኣሲሮምን ኣለዉ ቤተ ክህነት ነዚ ክዛረበሉ ዘይክእል እንድሕር ኮይኑ ካህናት መካነ ህይወት ተኣሲሮም ኣለዉ ዶክተራት እዮም መንግስቲ ስለ ዘጥቅዕዎ ስለ ዘፍርሕዎ በቲ ካይዶም ክንዲ ዝለኣክል ክምህሩ ተኽኢሎም ንሕና መሳርሒ ዝኾነና መንእሰይ ኣይንረክብን ኢና ኢሉ ኣሲርዎም ኣለዉ ስለዚ እቲ ዘይነቕሐ ቤተ ክህነትና እውን ነቶም ኣሰርቲ ስጋ ሕጂ ነዚኦም እንኳዕ ፅቡቅ ገበርኩሞም ዝብል ኣለና ብዛዕባኦም ከዓ ኣይትዛረቡ ብል ኣሎ ብዛዕባ እስራት ዘይንዛረብ ተኮይና G15 ብዛዕባ G15 ቅዱስ እንጦንዮስ ፓትርያርክና ብ كابيتال كالله أبعت توقف بلا كده حنسى قريت أكبر اللي عرفت في نص المخدة على الأخ موداتها. أوكي حرابلي كود على كي حجز ولا مستملسنا بخلت دقيقة حسيرة موداتها بزحيح أوكي حرام.